እዚ መፅ ዘሎ ኒውስ ካ ንዓና ይምከትን እዩ። እቶም ዕሱባትን ደናዖሩን ነዚ ሃገር እዚኣ ድበት ከዲኖም ንሕና ኤርትራውያን ዝብልና ዘለዉ ሰብኡ እንተኮይኖም ንፖሊስ ናይ ጀርመን ኣሚኖም እምፁ ሞ ንሕና እንታይ ንገብር ፍኸራ የድልዮን እዩ። ቃል ብተግባር እዩ። ቃል ብተግባር ካብ ኮነ ንቓላትና ብተግባር ቅድሚ ሕጂ ርኢናዮም ኢና። ካልኣይ ግዜ ከዓ ክነርዮም ኢና። ካልኣይ ግዜ ክነርዮም ኢና። ጊሰን መቓብርናሃና ወይ ከዓ መቓብርናቶም ክትከውን እያ። ጊንሰን ማለት መቓብር ናይዞም በራዩ ወይ መቓብር ናይዞም ደለይቲ ፍትሒ ወይ ከዓ መቓብር በርጌና ሓመዱ ንዘንቲ ዕለት እንዳተዘንተወ ዝነብር ታሪክ ኣያታቱ ዘይጠልም በዓል ሕድሪ ስለ ክብርታቱን ክብርታት ኣያታቱን ክብርታት መሬቱን ዝቃለስ ኣቂልሙ ስጋ ለበስ ኣይኮነን ሓጢን ለበስ ፀጠው ዘየብሎ ሓያል መንእሰይ ስለ ዘሎ ነዚኣ ስንና ንኸሽና በዛ ተዳሊናያ ዘለና ዓለም ለኻዊ ቦታ እታ ናይ ጀሮ ሰዓትና ሰ ካልእ ለውጢ የለን። ስቲል ኖ ቸንጅ ምቕያር ዝበሃል ነገር የለን። መደባትና ስ ኣብ ዝመፅኦም ካብ ስዊድ ክመፅኦም፣ ካብ ኖርዌይ ክመፅኦም፣ ካብ ዲንማርክ ክመፅኦም፣ ካብ ፍራንስ፣ ቤልጅየም፣ ካብ ሆላንድ ክመፅኦም። ስለዚ እዚ ኒውስ እዚ ተሂብናዮምስ ገለ ክገብሩ እዮም። እስከ ንኣብነት ይበሉ ይበሉ እስከ ንግዜኡ ጠጠዋ ቢና ኣለና እንተኢሎም እግደፍ ነታ ናይ ጊንሰን ቀይሩ ኣብ ካልእ ቦታ ክገብር ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ንሕና በጊዕ ወቂጥና ኣይኮንናን ካብ ከሰላ መፂና ንሕና ሽጣራ ናይ ኢሳያስ ኣፈወርቅን ናቶ ካድራትን ናይ ዞንቦራይን ዘይንፈልጥ እተኮይንና ንበርጌን ሓመዱ መስሪትና ኣባል በርጌን መሓመዱ ኮይንና ነዚ ስርዓት እዚ ኣይምተቃወምናየን ነርና። ስለዚ ዊኖ ዊቻዘር ንፋልጥ ኢና። ኖርዝ ኤስት ዌስት እንታይ ግበር ንፈልጥ ኢና። ኣብ ሕቁፎም ኢና ዓብና እንታይ ሽጣራታት ጥቀሙ ንፈልጥ ኢና። ጊንሰን ተተኸልኪሎም ኣብ ፍራንክፈርት ገብሮ ፍራንክፈርት ተተኸልኪሎም በርሊን ገብሎ። ስለዚ ንሕና እንደሊ ዘለና ጀርመን ጥራሕ ኩላትና ቆፃራና ኣብ ጀርመን ይኹን፣ ኣብ ጀርመን ጊንሰን ይኹን። ኣብ ጊንሰን እንታይ ይግበር ውልሲ ንግዜ ክንገርፎ ኢና። ስለዚ ኩሉካ ደንበ ተቃውሞ በዚ ወፂ ዘሎ ኒውስ ምናልባት ክተንብቦ ትኽእል ኢኻ። ደስ ክብለካ ይኽእል እዩ። ሰላም ዘይደሊ ሰብ የለን። ሰላምካ ዘሪጉ ኣብዚ ዓለም ዝነብር ወላ ሓደ ኣካል የለን። ንሰላምካ ዘሪጉ ደማያታትካ ሰትዩ ንዓኻ ኣሰዲዱ ሓንሳ ወዲ ኣፍጋኒስታን ገብረካ፣ ሓንሳ ወዲ ገለ ገብረካ፣ እሱ ሕሉፍ ኤርትራዊ ይኸውን ዕድሜኻ ምሉ እንዳተሰቃኻ ክትነብር ኣነ ኣይፍቅድን እየ። ብሂወተይ ከለኹ ወይ ሂወት ክበቀየ ወይ ሂወት ክትበኒኻ ወይ ተታሒዝና ጊንሰን ናይ ኩላትና መቓብር ኮይና ነበረያ ነበረ ክንከውንና ማለት እዩ። ዳዚት እዚ ትዕላማ ናተይ ከም ጆምብላት በርጌና ሓመዱ ጊንሰን ወይ መቓብርካ ወይ መቓብር ጸላእትኻ ወይ ናትካ መቓብር እያ ወይ መቓብር ጸላእትኻ እያ። ትራስትሚ እዚ ሎሚ ጸልማት ዝመስል ዘሎ ጽባሕ ብርሃም በገገግ ትብል እዩ። ብዋጋ መን ብዋጋ ዩ ብዋጋኻ ብዋጋ ካልእ ንዝመፅእ ዘሎ ወለዶ ብሰላም ክነብር እተኮይኑ ንሕና ሰላም ክንገብር እተኮይና ብሰላም ክንነብር እተኮይና ንጸላኢና ነቲ ንዓና ዘብርሰናን ዝቐትለናን ዝሓርደናን ዘሎ ዶሙ ደንከልቢ ጌርና ብሰላም ክንነብር ኢና። ካብ በርጌና ሓመዱ መን ይኹ መውት መን ይኹ ስንክል መን ይኹ ስዋእ ፎርጌት ኢት ኖባዲ ኖውስ። ትዝበለጥ ተመዓልቲ ጥራሕ ተዓለት ጥራሕ ነዚ ዓለት እዚኣ ኸዓ ንሕና ብቐሊል ኣይንርኣይና። ጊንሰን መቓብር በራይዶ መቓብርና እዚ ጭርሕና ዓወት ወይ ሞት ቦታ ድርሰን ጊንሰን ማለት ድርሳነ ደም ወይ መቓብርና ሃና ክትከውን እያ ወይ መቓብሮም ክትከውን እያ። ንፖሊስ ኣሚኖም መፅኦም ፖሊስ ብሕጊ ክንቀርብና ፖሊስ ደስ ዝበሎም ገበሩ ዋላ ይቕተሉና ዋላ ሕረድና ንመሰልና ንክብርታትና ግን ስጋ መጨረሻ መን ምዃና ዓለም ክትፈልጠና ክትክእል ኣለዋ። ንሕና ውፅዓት ሕብረተሰብ ኢና። ዓለማት ብሰላም ነብራ ደቀኒ ዕብያ ንሕና ኣብ ጓሂ ኣብ ብስጭት ኣብ ተቃውሞ ግዜና ንሕልፍ ኣለና። ሃውም ንታይምስ ሃውም ንታም ዳውን ዳልና ክነብር ታፍታሕ ሓንቲ እያ ታ እንኮን ሓንቲ እያ። እሳኻ በርጌና ሓመዱ ሒዝዎ ዘሎ ኣካይዳ እታ ናይ መጨረሻ ተርዕሞም ተርዕዶን ነዚ ዲክታተር ነዘንበራይ ንእሰያ ዘንበራይ እዚኣቶም ቀዳሞ ጸላእትና ምዃኖም ዝኾነ ሰብ ክፈልጥ ክኽእል ኣሎ። ነዘንበራይ እዚኣቶም ኢዶም ሴርና ብረጅኖ ሓጪን ጌርና ኣልሚስና ፓራላይዝ ተዘይጌርናዮም ብሰላም ክንነብር ኣይንኽእል ኢና። ብሰላም ክትነብር ትደሊ እንተኾንካ ንጸላእኻ ኣልሚስካ ጉድጓድ ምስ ተቐብሮ ጥራሕ እዩ። ንሕና ናይ ሰዓርን ተሰዓርን ዳኣ እምበር ናይ ፖለቲካ ፍልልነት የብልናን። ዊኣር ኖት ቶኪን ኣባውት ፖለቲክ ዊኣር ቶኪን ኣባውት ላንድ ኣባውት ፒፕል ብዛዕባ ሃገርን ህዝቢ እናዛረብ ዘና።
ስለዚህ ሰላም ክነብር ተኮይና ሰላምና ዘሪጎም ዝነብሩ ዘሎ አውሮፓ እዞም ዕሽባትዮም ነዞም ዕሽባት ዚኣቶም ከዓ በዚ ተወዲምናዮ ዘለና በዚ ኮይናዮ ዘለና ኣብ ብዝመፅዎ ማይ ውዒ ገጢምና ገፆም ማዳ ጌርና ንብሕጂ ከምዘይ ሸርሑ ኤክስፓየር ኮይኖም ኣብ ዘለዎ ፓራላይዝ ጌርና ክንነብር ክንክእል ኣለና። እዚ ትናተይ ሚሽን እዚ ትናተይ መልእኽቲ ነዚኣ ዝፈርሕ ዝኾነ መንሰይ ገዝኡ ኮፍ ይበል። ኣነ እንዳተሰቃኹ ክነብር ኣይደሊነ። እዚ መንሰይ እዚ እዚ ወለዶ እዚ እንዳተሰቃይ እንዳተባሳጦ ኣብ ኣውሮፓ ክነብር ኣይደልዮን እየ። እታ ንእሽቶ እንኮ ዘላ ሂወተይ ምስኡ ኮይነ ሓደ ነገር ክሰርሕ ደላ ኣነ ሓደ ነገር ጆን ብላክን ብፀቱን ሸርሕዎ ታሪክ ንዘን ክእለት ንውሉድ ወለዶ እንዳተዘከረ ኣብ መፅሓፍቲ ሓኪሙ ክነብር እየ ደሊ። ጆን ብላክ ፈራሕ ምስ ብፀቱ ተባሂሉ ክፅዋዕ ኣይደሊን ኣነ። ደንበ ተቃውሞ ን34 ዓመት ኣብ ገዝኦም ኮይኖም ዳውን ዳውን እሳያስ እንዳበሉ ኣብ ዓራቶም እንዳቸኑ ነዚ ወለዶ እዚ ቁማር ተፃዊቶምሉ ዳዊ ሓጉ ኢሎሞ ከምኡ ስራሕ ይንሰርሕ ኢና ንሕና ወይ ንበር ወይ ኣንብር ዝሃገር እዚኣ ክትነብራቶ ኮንካ ዓድኻ ክትምለስቶ ኮንካ እቶም ቀዳሞት ታርጌት ኮይኖም ዘለዉ ንእሳያስ ዝከላኸሉ ዘለዉ ዘንበራዩ እዚኣቶም ነዘንበራዩ እዚኣቶም ደሞም ደም ከልብያ ካትገብሮም ርህራሄ ዝበሃል ነገር የለን። ሰብኣይ ሓንሳብ ዛረብ ሓንሳብ ወስብል ሰብኣይ ክልተ ግዜ ኣይጥፋዓኒ። ስለዚ ናተይ ሚሽን መልእኽቲ ናተይ ንዓኸበርገና ሓመዱ ሰርቫይቭ ኦፍ ዳይድ ንምበርዶ ንጥፋእ ንምበርዶ ንጥፋእ ንጥፋእ ትብል ተኾንካ ፈሪሕካ ክትነብር ኢኻ ክትጭብጨብ ኢኻ ክድግደግ ኢኻ ዓዲ ሃገዲፍካ ኣብ ስደት ዘን እንትእለት ክትነብር ኢኻ ሰርቫይ ክትገብር ተኾንካ ብዘለካ ዓቕሚ ምስ ውፀትካ ተራዳዲኢኻ ንፀላኢኻ ከም ፀላኢኻ ፈሊጥካ ኢድን ጓንቱን ኮንካ ተኸባቢርካ ኣይሓለፍትኻ ዝበሎካ ኣኽቢርካ እንድሕር ከይና ክንዕወት ኢና። ቃልሲ ናይ ተቃለስቲ እምበር ናይ ተበለጥቲ ኣይኮነን። ንሕና ፖለቲካውያን ኣይኮናን። ፖለቲካ ንፖለቲከኛታት ይደፈሎም። ንሕና ተቃለስቲ ውፅዓት ተቃለስቲ ኢና። ንሕና ዓለም ዘይትርኤና ኣብ ዓለም ኮፍ ኢልና ከለና ደቂቕና ብጓህን ብስጭትን ንነብር ዘለና ኣዳናፍና ነዴና ክንረክብ ዘይከኣልና ብሳሓይታ ቁሪ ናይ ኣውሮጳ ብሕጊ ናይ ኣውሮጳ ተቆሪና ክንነብዕ ንነብር ዘለና መንሳያት ኢና። ንዝኣመና ምፅዎ ኣብ ኤርትራ ዘሎ ስርዓት ጥራሕ ኣይኮነን ፀላ ኢና። እዞም ኣብ ዘሎ ዕሽባት ቀንዲ ፀላእትና ንሳቶም እዮም። ንዓቶም ክንነብር ኮይና ኣብ ዝረኸምናዮም ብማይ ውዒ እንዳገጨምና ክሳዶም እዳቆረፅና ደሞም ደምከሉ ጌርና ክንነብር ኢና። ታዚ ተወዲ ኣላ 4 ነጥ ካብዚ ኖርዝ ኤስስ ጌር ኣብ ዝገብር መንሰይ ተሊቲ ኮይኑ ቄራርማ ወይ ኪድ ገዛኻ ጉዳይ ኣይኮነ ንዓይ ንዓይ ዝመስሉ ሰብሒ ዘኸይድ ኣነ ኣጉድጓድ ናይ ጋሲ ናይ ጊንሰንቲ ኣቲኻ ተዘኪረ ነብር ሓወልተይ ቶመንሳያት ሕዋተይ ኣብኡ ክትኽልዎ እዮ። ስለዚ እዚ ወፂኡ ዘሎ ብኡ ንሕና ከይ ንህመል ንዓና ዝምልከት ኣይኮነን። ቆፀራና ዕለ ሸውዓተ መወፅና እንዳሓየኽና ጊንሰን ክንኣትዋ ኢና። ዝኽልክለና ኣካል ዋል ሓደ የለን። ዝመፀ ንፋስ ይምፃእ ዝመፀ ሆብላ ይምፃእ ጉዳይና ኣይኮነን። ተሃረመ ሰንክለ ይሰንክል ጊንሰን መቓብር ናሃናዶ መቓብር ናይ ጀንበራ እዩ እዚ ዘሎ ትሕቶ። ነፍሶም ኣሚኖም ከምዘይመፁና ንፈልጥ ኢና። ንምሕዳር ናይ ጊንሰን ፀግዕታት ሒዙ ንዓና ይብድለና ኣሎ። ንበደላትና ግን ሰራንግል ወይ ከዓ ቃልሲ እንድሕር ተቃልስና ኢና ክንዕወት ንኽእል። ዋጋ ከይከፈልካ ዝመፅእ ለውጢ የለን። ዋጋ ክፈል። ዋጋ ከፊልካ ቅድሚ ሕጂ ንዋጋኻ ግን ነዳዳ ሃቦ ብዛዕባ ህዝብን ሃገርን ንዛረብቲ ኮይና ህዝባዊ ኢና ንህዝቢ ዋጋ ንኽፈለሉ ንሓደ ሲሶ ተጎዲኻ ሓደ ሲሶ ከሲርካ 75% ድሕር ተዓዊትካ እዚ ዓወታት እዩ። እንዳ ነባዕኻ ከምንባር ሓደ ነገር ጌርካ ምንባር ካብ ዝዓለ ምእላ ይሕሽ። ኣብ ዓዲ ዲሞክራሲ መፅኦም ሕሉፋት ኤርትራን ኮይኖም ንዓይ ክፀርፉኒ ንዓይ ከዋርድኒ ንዓይ ሕሉፍ ኤርትራ ክኾኑለይ ኣነ ኣይፍቅኒ ዋላ ብሕልናይ ኣይግዛእኒ። ስለዚ ነዞም ደናቑር እዚኣቶም ፖለቲካ ኣይኮንና ንዛረብ ዘለና ፖለቲካ ንፖለቲከኛታት ግደፍሎም። እዚ ሪኮርድ ይግበሮ ይቀረፅ ይኽል ብሓላፍነት ኣነ ዝሕተተሉ ጉዳይና ጉዳይ ሃገርን ህዝብን እዩ። ስለዚ ኣባል በርገና ሓመዱ ብዓለም ለኻዊ ጎሎባል ብነብሲ ወከፍ ሃገር ነናትኩም ሓላፍቲ መግለፂ ከይወፀ ነዚ ሰሚዕና
أتيت زخون يهون أوان استند باي كنا ترى نتعلت تيان الرخب كم يوم سمعنا لنا قال يوم يوتيوب ناتوم يوتيوب كعبيو أو حدا ساعات كنت جينا يهبو قال يهبو قال يهبو السي كنا نزل حتو كابتن مكرو زحلف عمد أبو هولاند ببلان إيه توديو ببلان إيه توديو جن هنا إذا كسنا أنا بوصاتين كاب عربي كدام سنبت حلوة قتلنا وعنا بسحيتا قري صحي كم تبتا فينا خريمنا أما وداتا خط صلاحي هم يجرنا سعرنا يريهم يهم ناجين سن كان لك هم جرنا ذا سيم شيت كاد ياخد كون يا حج جنسن وي مقابرنا وي مقابرنا يزون برايا سباي حنسا بزارب حنسا وسبل أنا بخماي سباي كنبع عجليني